18 تجمرنا كساع معرف 3 قصري 20 زلو هزوي احزابنا ايهود كلاتهم او تحت حقي او تحت قصعات او تحت مرقم كم زنورو رينا نيرنا مالتي قبل ما انت دما انتينا نري سو او تحت مرقم ندحر كوينو سو او تحت قصعات ندحر كوينو سو او تحت سكياتن بيك تصدق يا اخي እግዚአብሔር አምላክ ንሰብ ክሪየ ከሎ ከመይ ክፈቶ ይኽእል ብውልቀ ህይወቱ ንእግዚአብሔር ዝረአ ህይወት ተዚሃልይዎ እቲ ናይ ውልቀ ህይወት ወድሰብ ኣብ እግዚአብሔር ከይዱ ክደምቕን ክበርህን ዘይኽእል እንድሕር ኮይኑ ሰብሲ ብኸመይ መልክዕ ዳ እዩ ንእግዚአብሔር ክርአ እንከሎ ወይ ከዓ እግዚአብሔር አምላክ ናብ ሰብ ክምልከት ከሎሲ ከመይ ሊ መልክዕ ብሩህ ኮይኑ ዝርከብ ዝብል ካብ ሕዚ ካብ ምዕራፍ 3 ቁፅሪ 21 ዘለ ጀሚርና ነድሕሪት ክንርኢና ማለት እዩ እስተወሰነ ቃሉ ከምብልኩም እግዚአብሔር በኸመይ ከም ዘጽድቅ ይዝብል አርስቲ ቁጥር 21 ሕዚ ግና ከምቲ ሕግን ነቢያትን ዝመስከርዎ ብዘይ ሕግ ሙሴ ዝኾነ ጽድቂ እግዚአብሔር ተገሊጻ ኣሎ ኩሎም እቶም ዝኣምኑ ኣብ ቅድሚ እግዚአብሔር ዝጸድቁ በኢየሱስ ክርስቶስ ብምእማን እዩ ኣብዚ ኣፈላላይ የለን ኩሎም በዲሎም እዮም ክብር እግዚአብሔር ከዓ ጎዲልዎም እዩ ኢሉ ይኸይድ ማለት እዩ ስለቃሉ እግዚአብሔር አምላክ ክብሩን ምስጋናን ይውጽሐዮ ስለዚህ መጀመሪያ ታይሊ ጅምር ቁጥር 21 ሕዚ ግና ከምቲ ሕግን ነቢያትን ዝመስከርዎ ብዘይ ሕግ ሙሴ ዝኾነ ጽድቂ እግዚአብሔር ተገሊጹ ኣሎ ይብል ኢሉ ጅምር ማለት እዩ ስለዚህ ኣብዚ ሓለፈ መልእኽትና ታይና ሪኢና ነርና እቶም አሕዛብ ይኹኑ እቶም አይሁድ ኣብ ትሕቲ ሕጊ ሙሴ ከም ምዃኖም እቲ ናይ ሙሴ ሕጊ ይኸሶምን ይኣስሮምን ይጭቁኖምን ናብ እግዚአብሔር አምላክ ድማ ጥርዓን ይውጽሕሎም ከም ዝነበረ ግን ድማ ከም ዘይፍጽምዎ ዝነበሩ ከም ዘይሕግግዎ ዝነበሩ ከም ዘይሰርሕዎ ዝነበሩ ስለዚህ ይሰርሕዎ ድማ በዲሎም ስለዝነበሩ ክብሪ ጎዲልዎም ስለዝነበሩ ድማ ኣብ ትሕቲ መቕጻዕትን ኣብ ትሕቲ ውድቀትን ኣብ ትሕቲ ስቅያትን ከም ዝነበሩ ኣብ ዝሓለፈ ሪኢና ነርና እዚ ቅዱስ ጳውሎስ ታይብለሎ እምበኣርከሲ ይብለሎ ከምቲ ዝተለመደ ብሕጊ ዝግዛእ ተይኮነሲ ኣብ ትሕቲ ሕግን ኣብ ትሕቲ ጭቆናን ኣብ ትሕቲ ባርነትን ዘይኮነሲ ሕጊ ሙሴ ዘይብሉ ግን ድማ ካሊ ካብቲ ሕጊ ሙሴ ወፃኢ ዝኾነ ብኻሊ ዝጽድቕ መንገዲ ረኺብና ኣለና ኣብ ብሉይ ኪዳን ግዜ እቶም ሰባት አሕዛብ ይኹኑ አይሁድ ክጸድቁሉ ዝኽእሉ ህይወት ክረኽብሉ ዝኽእሉ ሓደን እንኩን መማረጽታይ ነይሩ ሕጊ ሙሴ ነይሩ ኣብዚ ናይ ነጻነት ግዜ ኣብዚ ናይ ሰላም ግዜ ኣብዚ ናይ ዕረፍቲ ግዜ ግን ሕጊ ሙሴ ብሕጊ ሙሴ ዘይኮንካ ትጸድቕሲ ብሕጊ ሙሴ ዘይኮንካ ትኸብርሲ ካልእ ሕግኒ እቲ ናይ ሕጊ ሙሴ ተሪፉ ወይም ድማ እቲ ናይ ሕጊ ሙሴ መፈጸምታ ረኺቡ ካሊ ካብቲ ናይ ሕጊ ሙሴ ወፃኢ ሰብ ክጸድቀሉ ዝኽእል ሰብ ክኸብረሉ ዝኽእል ሰብ ናይ ዘለኣለም ዕረፍቲ ናይ ዘለኣለም ህይወት ናይ ዘለኣለም ክብሪ ክረኽበሉ ዝኽእል ሕጊ ተረኺቡኒ ኢሉ ካልእ ካብቲ ናይ ሙሴ ሕጊ ወፃኢ ካልእ ሓድሽ ሕጊ ተረኺቡ ከም ዘሎ ይእውጅ ማለት እዩ እዚ ኣዋጅ እዙይ እዚ ሕጊ እዙይ መን ይዘምሮ ወይም ድማ መን ይዝናገሮ እንድሕር ኢልና ድማ ቅዱስ ጳውሎስ ኣይኮነን መንዳ ነቢያት አበይ ኮይኖም ኣብቲ ትሕቲ ሕጊ ተጨቁኖም እናሃለው ተኣሲሮም እናሃለው ባሮት ኮይኖም እናሃለው ግን ድማ እቲ ተኣሲሮም ልንኤው እቲ ተጨቁኖም ልንኤው እቲ ኣብ ልዕሊኦም ኣጽሊልዎም ዝንኤ ትክክለኛ ሕጊ ማለት ከጽድቆም ዝኽእል ከኽብሮም ዝኽእል ሕጊ ከም ዘይምዃኑ ሪኦም ካብቲ ሕጊ ንስ ወፃኢ ካሊእ ሕጊ ምንም ጉልበትካ ይትወስኸሉ ጻዕርካ ይትወስኸሉ ድኻምካ ይትወስኸሉ እንዲሁ ይዝብ ንቅድሚትና ክንረኽቦ ኢና ብኸምኡ ወይ ከዓ ብኸንቱ ዝኾነ ጸጋ እግዚአብሔር ከም ዝተገለጸ ነቢያት ይነግሩና ማለት እዩ ሕዚ ክተውፅለይ ዝደለኹ ኣብ እዩ ትንቢተ ኢሳይያስ ምዕራፍ 53 ቁጽሪ 11 ዘናሓዝኩም ጽንሑ ሓደ ትንቢተ ኢሳይያስ ምዕራፍ 53 ቁጽሪ 11 ካልኣይ ድማ ትንቢተ ኢሳይያስ ምዕራፍ 52 ቁጽሪ 10 ትንቢተ ኢሳይያስ 52 ቁጽሪ 10 እና ትንቢተ ኢሳይያስ 53 ቁጽሪ 11 ክልቲአን ውጽለይታ ከም ዝብል ሕዝታይ ዝለለው እዚ እወ በቲ ዝተለመደ ናይ ሕጊ ሙሴ በቲ ዝኣስር በቲ ዝጭቁን በቲ ኣብ ጭቆናን ኣብ ውድቀትን ዘእቱተ ይኮነሲ ካሊ ካብኡ ወፃኢ ካብቲ ናይ 10 ሕጊ ሙሴ ወፃኢ ካብኡ ዝኾነ ነገር ከም ዘሎ ነቢያትሲ ተናጊሮም ኣለው ወይ ከዓ ነቢያትሲ ኣብ ጽሑፎም ጽሒፎም ኣለው ይብል እቶም ዝጽሓፉ ነቢያት ድማ ሓደ መን እዩ ኣብ ትንቢተ ኢሳይያስ ምዕራፍ 53 ቁጽሪ 11 ዝርከብ ቃል እዩ ማለት እዩ ዘይውጻሕሞ ትኮንኩም ከውጾ ትንቢተ ኢሳይያስ ምዕራፍ 53 ቁጽሪ 11 ስለቲ ክመጽእ ዘለዎ ነጻነት ስለቲ ክመጽእ ዘለዎ ጽድቂ ስለቲ ክመጽእ ዘለዎ ዝኣስር ወይም ድማ ዝጭቁን ወይም ድማ ኣብ ትሕቲ ዘውድቕን ባርያ ዝገብረካን ዘይኮነሲ ብነጻነት ዝውሃብ ብቅድስና ዝውሃብ
ንስኻ ከይፃዓርካሉ ንስኻ ከይደኸምካሉ ወይ ድማ ንስኻ ናትካ ጉልበት ናትካ ፃዕሪ እንከይወሰኽካሉ ብነፃ ዝወሃብ ፅድቂ ስለ ንሱ ክናገር ከሎ ነቢይ ኢሳያስ ኣብ ምዕራፍ 53 ቁፅሪ 11 ከምዚ ኢሉ ነይሩ። እቲ ቃሉ ከም በልኩም ድሕሪ ድኻም ነውሱ ብርሃን ክርኢ ደስ እውን ክብሎ እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ሓጢኣቶም ድማ ባዕሉ ክጸውር እዩ ዝብል ቃል ትንቢተ ኢሳያስ 53 ቁፅሪ 11 ተናጊሩ ነይሩ ማለት እዩ። እንታይ ዝብለ ቃሉ እወ ድሕሪ ድኻም ነውሱ ይብሎ ኣሎ። ሓደ ድሕሪ ድኻም ነውሱ ብርሃን ክርኢ ደስ እውን ክብሎ እዩ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ሓጢኣቶም ድማ ባዕሉ ክጸውር ኢሉ ነቢይ ኢሳያስ ያው ከም ንዝክሮ ትንቢተ ኢሳያስ ምዕራፍ 53 ዓርብ ስቕለት ሙሉእ ካብ ዓርብ ስቕለት ካብ ንጉሆ ጀሚሩ ክሳብ ምሸት ስለና ኢየሱስ ክርስቶስ ተገበረ ነገር እዩ። ያው ነቢይ ኢሳያስ ምዕራፍ 53 በደንብ አንቢብኩም ተኾይንኩም በትንቢት ዝናገር ዘሎ መሲሉ ዘይኮነ ዝስማዓካስ በቃ አው ኮፍ ኢሉ ዘሎ ይስማዓካ ምስ ኢየሱስ ክርስቶስ ኮይኑ አው አፍታ ዓርብ ስቕለት ክርስቶስ እናተሰቐለ እናተገረፈ እናተቸንከረ ንሃሎ እቲ ናይ ክርስቶስ ስቅላት እቲ ናይ ክርስቶስ ግርፋትን እቲ ኩሉ ኣብ ልዕሊ ክርስቶስ ዝበፅሕ ግፍዒ ብዓይኑ ዝርኢ ዘሎ መሲሉ ይዝረአየካ። ስለዚ እንታይ ዝብለሎ እዚሲ ድሕሪ ድኻም ነውሱ ይብሎ ኣሎ። እዚ ማእዚ ድሕሪ ስቕለቱ ድሕሪ ግርፋቱ ድሕሪ እቲ ዝገበሮ ቤዛነት ድሕሪ እቲ ዝገበሮ ብምሉእ ማለት እዩ ብርሃን ክርኢ ደስ እውን ክብሎ እዩ። እታ ብርሃን ማእዝያ ትንሳኤ ማለት እዩ። ብርሃን ማእዝዩ ደቂ ሰባት ዝኸበርናሉ ደቂ ሰባት ዝፀደቕናሉ ደቂ ሰባት ብርሃን ዝረኣናሉ ደቂ ሰባት ዕረፍቲ ዝረኣናሉ ደቂ ሰባት ነፃነትና ዝረኣናሉ። እቲ ጻድቕ ባርያይ ብፍልጠቱ ንብዙሓት ከጽድቕ ሓጢኣቶም ድማ ባዕሉ ክጸውር እዩ። ሕዚ ባርያይ እቲ ጻድቕ ባርያይ ክብል ከሎ ኣብ ፊልጵስዩስ ምዕራፍ 2 ካብ ቁፅሪ 6 ክሳብ 8 ዘሎ ጎይታናን መድሓኒትናን ኢየሱስ ክርስቶስ ጻድቕ ባርያ ክበሃል ከሎ ከም ሙሴ ይኮነን። ጻድቕ ባርያ ክበሃል ከሎ ከም ኢሳያስ ይኮነን። ጻድቕ ባርያ ክበሃል ከሎ ከም ኤርምያስ ይኮነን። እንታይ ዳ ኣብ ፊልጵስዩስ ምዕራፍ 2 ካብ ቁፅሪ 6 ክሳብ 8 አንቢዩና እንተኾይና እንታይ ዝብል ኣምላክነቱ ከም ምምንዛዕ እንከይቆፀረ መልክዕ ባርያ ወሲዱ ካብ ቅድስት ድንግል ማርያም ተወሊዱ ሰብ ኮይኑ ዓብዩ ክሳብ መስቀል ሙማት ተኣዘዘ እዩ ዝብለና ማለት እዩ። ኢሳያስን ባርያ እዩ ተባሂሉ ኤርምያስን ባርያ ተባሂሉ ክርስቶስን ጻድቕ ባርያ ኢሉ ነቢይ ኢሳያስ ትንቢት ተናጊሩሉ ነይሩ። ኣብ ፊልጵስዩስ መልእኽቲ እውን እንታይ ዝብል ነረክብ ባርያ ጻድቕ ባርያ ምዃኑ ክርስቶስ ነረክብ። ግን ድማ ጻድቕ ባርያ ክበሃል ከሎ እንታይ ዝበሃል ነቲ ኣምላኽ ምዃኑ ግን ከም ምምንዛዕ ኣይቆፀሮን። እወ ኣምላኽ እናሃለወ በዓል ሙሉእ ሓይሊ በዓል ሙሉእ ክብሪ በዓል ሙሉእ ጽድቂ በዓል ሙሉእ ዕረፍቲ በዓል ሙሉእ ክብሪ እናሃለወሲ ነቲ ባርያነቱ ኣምላኽነቱ ከም ዝምንዛዕ ዘሎ ኣምላኽነቱ ከም ዝውሰድ ዘሎ ኣይቆፀሮን ማለት እዩ። ስለዚ ኣብዚ እንታይ ዝብሎ ነቢይ ኢሳያስ እወ እቲ ጻድቕ ባርያይሲ ይብሎ ኣሎ ደስ ክብሎ እዩ። እንታይ ኮይኑ ናይ ብዙሓት ሓጢኣት ባዕሉ ስለ ዝፅውር ናይ ብዙሓት ሓጢኣት ባዕሉ ስለ ዝሽከም ናይ ብዙሓት ሓጢኣት ተሸኪሙ ናበይ ስለ ዝቐርብ ናብ መልዕልተ መስቀል ስለ ዝቐርብ ሲ እንታይ ክብሎ ደስ ክብሎ እዩ። ብመን ሰብ ስለ ዝፀደቐ ሰብ ስለ ዝኸበረ ሰብ ነፃ ስለ ዝወፀ ማለት እዩ። ወይም ድማ ሰብ ብምሉእ እንታይ ስለ ዝኾነ ብምሉእ ስለ ዝተቀደሰ ብምሉእ ናብ ነፃነትን ናብ ክብርን ስለ ዝመፀ ማለት እዩ። ካብቲ ትንቢት ንሱ ከይወፃኹና ኣለኹ ትንቢተ ኢሳያስ ምዕራፍ 52 ቁፅሪ 10 ከምዚ እዩ እግዚኣብሔር ኣብ ቅድሚ ኩሎም ኣሕዛብ ዝተቀደሰ ቅልጽሙ ከርኢ እዩ ኩሎም ኣብ ወሰን ምድሪ ዘለው ናይ ኣምላኽና ምድሓን ክርእዩ እዮም እናበለ ይዛረብ ማለት እዩ። ስለዚ ትንቢተ ኢሳያስ እንታይ ዝብሎ ኣብ ቅድሚ ኣሕዛብ ሲ እንታይ ክኾን ቅልጽሙ ከርኢ ብመን ብጎይታ ኢየሱስ ክርስቶስ ገይሩ እንታይ ምዃኑ ምድሓኑ ከርኢ እወ ደቂ ሰባት ድሕነቶም ከርኢ እዮም ደቂ ሰባት ቅልጽሞም ከርኢ እዮም ደቂ ሰባት ሓይሎም ከርኢ እዮም ዘይኮነ ዝበሃል ለውሲሲ መን ይቅልጽሙ ከርኢ እግዚኣብሔር ንሱ መድሓኒትና ምዃኑ ንሱ ሓይልና ምዃኑ ንሱ ክብርና ምዃኑ ንሱ ህይወትና ምዃኑ ሲ ባዕሉ ኣብ ቅድሚ ኣሕዛብ ኮይኑ ታግብሪ ቅልጽሙ ከርኢ ብመን ብኢየሱስ ክርስቶስ ገይሩ ቅልጽሙ ከርኢ። ስለዚ ኣብዚ እንታይ ዝብሎ ኣሎ بحق موسى حليقا حق موسى تعزيزكا حق موسى فتسيمكا انت يكونسي نايس كرسوس اماني نايس كرسوس تعزازي نايس كرسوس تختالو خوينكا زركب صدقسي كمتصيو እዙይ ድማ ናይ ደቂ ሰባት ቅልጽም ናይ ደቂ ሰባት ሓይሊ ናይ ደቂ ሰባት ጉልበት ተወሲኽዎ ተይኮነስ ወይም ድማ ተገይሩሉ ተይኮነስ መን ይኽጸሮ ባዕሉ ክጸረ እዩ ክርስቶስ ባዕሉ ክጸረ እዩ። ሕዚ ክርስቶስ ጸይርዎ ክንብል ከለና ንኹሉ ይጸይርዎ ነቲ መርገምና እውን ጸይርዎ ነቲ ጽድቅና እውን ጸይርዎ እቲ መርገምና ምሽካም ምስ ኣበየና እቲ መርገምና
ሓፍ ክነብሎ مسأوينا اتمرجمنا كنوصون كنلاققون مسأوينا ጎይታና መድኃኒትና ኢየሱስ ክርስቶስ ታገይርዎ ተሸኪሙ ግን ድማ اتمرجمنا اتطفአትና اتحقያትና ጥራሕ ዘይኮነ ተሸኪሙሲ اتጽድቅናውን ናይ ጽድቅና ተሸካሙን ማን ንሱ ይባዕሉ ማን ጎይታና መድኃኒትና ኢየሱስ ክርስቶስ ክብሩን ምስጋናን ንሹም ይኹን ስለዚህ ነብይ ኢሳይያስ ስለና ኢየሱስ ክርስቶስ ክናገር ከሎ ወይም ድማ ንሱ ከም ዘጽድቀና ንሱ ከም ዘኽብረና ንሱ ህይወትና ከም ዝኾን ንሱ ዕረፍትና ከም ዝኸውን ደስ ይብሎ በትንቢት ክናገር ከሎ ወይም ድማ በንየ ኮይኑ ክዛረብ ከሎ ደስ ይብሎ ማለት እዩ የመና ካው ድማ በጣም ደስ በለትና አና ከነግራኩም ድማ ትንቢተ ኢሳይያስ ማኒ ትንቢተ ኤርምያስ ምዕራፍ 23 ከ5-6 ዘሎ ድማ ረእይዎ በጣም ግርም ዝብል ድማ ማለት እዩ ነብይ ኤርምያስ ከመይ ገላልጻ ከም ዝገለጾ ትንቢተ ኤርምያስ ምዕራፍ 23 ከ 5-6 ዘሎ ማለት እዩ ንሱ ድማ ከምዚ ይዝብን እነሆ ንዳዊት ጻድቅ ጨንፈር ዘተሰለን መዓልትታት ይመጻ ኣለዋ ንሱውን ፍትሕን ጽድቅን ዝገብር ብጥበብ ዝገዝእ ንጉስ ይኸውን ይብል እግዚአብሔር ኢሉ ቁጥር 6 ታውና ዝደለኸ ቁጥር 6 ታይዙ መስይኩም በዘመኑ ይሁዳ ክድህን ራይዎ በዘመኑ ይሉ በዘመን ክርስቶስ በዘመኑ ይሁዳ ክድህን እስራኤል ድማ በሰላም ክነብር እዩ ክብሩ ምስጋና እግዚአብሔር ይኹን ዝጽውዓሉ ስምውን ይሉ እግዚአብሔር ጽድቅና ዝብል እዩ ዝጽውዓሉ ስሙን ታይዙል እግዚአብሔር ጽድቅና በዘመኑ ሲብለለ በዘመን ምን በዘመን ክርስቶስ ይሁዳ ክድህን እዩ እስራኤል ድማ በሰላም ክነብር እዩ ዝጽውዓሉ ስም ድማ ማን እግዚአብሔር ጽድቅና እዩ ከምቲ ነብይ ኢሳይያስ እግዚአብሔር ኃይልና እግዚአብሔር ቀልጽምና እግዚአብሔር ጉልበትና ዘሎ ነብይ ኤርምያስ እንታይብለለ እወ በዘመኑ በዘመን ክርስቶስ ይሁዳ ክድህን እዩ እስራኤልን በሰላም ክነብር እዩ ካውድም ሐድሽን ከውጽ ታይዙልሽን ከውጽ እግዚአብሔር ይጽድቅና እግዚአብሔር ይዕረፍትና እግዚአብሔር ይክብርና እግዚአብሔር ህይወትና نحنا نصدقلو نحنا نخبرلو نحنا عرفت نرخولو نحنا سلام نرخولو سي እግዚአብሔር مخانو نبيات تايغيرم نيرم تناغيرم نيرم وحزي ክርስቶስ ጽድቅና ክባል ከሎ ሓደ ከነስተውዕሉ ዝግባ አሐዲስ ኪዳን ዘለሰብ በክርስቶስ ምጽደቀ በክርስቶስ ምስከበረ በክርስቶስ ዕረፍት ምስረኸበ ዝተናገረ ቃል ጥራሕ አይኮነን ተቃልንሱ በደንብ ነስተውዕሉ እቶም ነቢያቱን ኣብ ጭንቀትና አለው ኣብ ሐዘንና አለው አሞትና አለው ኣብጭቆናን አባርነትና አለው ዝናፈቅዎ ጽድቅ ነይርዎም ምክንያቱ ንሰም ሰርሕዎ ጽድቂ ንሰም ሰርሕዎ ጉልበት ናታቶም ጻዕሪ ናታቶም ግብሪ ለውጢ ከምዘይምጽ ክሪኡ ከለው ምንም حدش ነገር ከምዘይምጽ ክሪኡ ከለው حدش ነገር ይናፍቁ ነይሮም ታይ حدش ነገር ናይ እግዚአብሔር ቀልጽም ናይ እግዚአብሔር ኃይሊ ናይ እግዚአብሔር ረድኤት ብናይ ደቅ ሰዓት ቀልጽም ብናይ ደቅ ሰዓት ረድኤት ብናይ ደቅ ሰዓት ጉልበት ይኮነሲ ብናይ እግዚአብሔር ቀልጽም ዝድሕንሉ ብናይ እግዚአብሔር ቀልጽም ክብሪ ዝረኸሉ ታይጎሮ ነይሮም ይናፍቁ ነይሮም ይዝሉና ሕዝታ ይዝሉሎ ቅዱስ ጳውሎስ ድማ ሕዝግና ይብለሎ ከምቲ ሕግን ነቢያትን ዝመስከርዎ በዘይ ሕግ ሙሴ ዝኾነ ጽድቅ እግዚአብሔር ተገሊጽ ኣሎ እወ ኣይትስረቅ ኣይትሐሶ ኣይትዞሙ ዝብል ሕግታት ኣብዝዋንካ ተጻዒኑካ ኣብዝዋንካ ተደሪቡካ ኣብዝዋንካ ጨቁይኑካ ዝርከብ ሕግ ተይኮነሲ እወ እዚ ሕግ ዙይ ንኡ ተሸኪሙ እትሕግንሱ በትሕግንሱ ተገሪፉ ወይም ድማ በትሕግንሱ ሙሉን ሙሉ ሓልዩ ግን ድማ በጸላእቲ በአሕዛብ ይኹን በህዝቢ ተገሪፉ ተሳቂዩ ተሰቂሉ ክንድ ደቅሳት ጽድቅ ዝኾን ክንድ ደቅሳት ዕረፍት ዝኸውን ኢየሱስ ክርስቶስ ከም ዝመጽእ ታዩ ትንቢት ተናጊሩ ነይሩ እዩ ኢሉ ቅዱስ ጳውሎስ ነቢያት ዝተናገርዎ ነገር ይዛረብ ማለት እዩ ቅዱስ ጴጥሮስ አግብረ ሐዋርያት ዝተናገርዎ ነገር ሓንቲ ቅዱስ ጳውሎስና ቅዱስ ጴጥሮስ ክልቲኦም ዝተናገርዎ ማለት እዩ ሓንቲ ጥቕሲ ክወስኸልኩሞ ናፍቲ ቀጻላይ ክንሓልፍ ግብረ ሐዋርያት ምዕራፍ 10 ቁጽሪ 43 ግብረ ሐዋርያት ምዕራፍ 10 ቁጽሪ 43 ከምዚ ይብል ትቃሉ هو بو زأمن بسمو سريت حيات كم زركب كلهم نبيات مسخاخر يوم بلوم هو بو زأمن بسمو سريت حيات كم زركب كلهم نبيات مسخاخر يوم بلوم يقول الله مالتي بمن زأمن بقيتنا مدحيتنا إيسوس كريستوس ناتي هيوت ناتي كوري ناتي بيزا كنداي زموت كنداي استغرافه كنداي استسقليلو نا إيسوس كريستوس شم زأمن نا إيسوس كريستوس هيوت زأمن እዚህ ሲታይብለሎ በሽሙ ስሬት ከም ዝረክም በሽሙ ድህነት ከም ዝረክም በሽሙ ዕረፍቲ ከም ዝረክም በሽሙ ህይወት ከም ዝረክም ኩሎም ነቢያት ሲታይገሮም ነይሮም ተናጊሮም ነይሮም ኩሎም ነቢያት ተተንብዮም ነይሮም ማለት እዩ
ቀጥታ ተቃሉ ንረዩ ቦ ዝኣምን ብስሙ ስሬት ሓጢአት ከም ዝረክብ ስለዚ ሰብ ሓጢአቱ ዝስትስረ ሓጢአቱ ዝውግድ ሓጢአቱ ዝድምሰስ ሓጢአቱ ዝውግድ ብመኒቴልና ብጎይታናን መድሓኒትናን ኢየሱስ ክርስቶስ እዛ ኣብዚ ድማ ታይ ዝብሎ ኦሪ ተኣቱ ነራ 10 ሕጊ ሓሉሞ ሓጢአትካ ክድምሰስ 10 ሕጊ ሓሉሞ ካብ ሓጢአት ነፃ ክትከውን 10 ሕጊ ሓሉሞ ናይ ዘላለም ህይወት ክትረክብ 10 ሕጊ ሓሉሞ ናይ ዘላለም ዕረፍቲ ክትረክብ ያቱ ነራ እዚ ሕጊ እዚ ክፍጽሞ እዚ ሕጊ እዚ ክሽከሞ እዚ ሕጊ እዚ ክጾሮ ዝኻለ ፍጡር ግን የለን ኣብዚ ከኣሉሉ ግዜኸ ፍጡር ነዚ ሕጊ እዚ ኣብዚ ተሸከመሉ ግዜኸ ካሊ ሓድሽ ጽድቅ መጽዩ ብመን بكريستوس زفتسم ويكع بكريستوس زخون حدش حق مصير سلازي قدس باولوس يقول له انا يكون كريستوس صدقني كريستوس سنصيهني كريستوس بيزايو كريستوس هيوت يزبط زله خسي انا يكون من داي نبيات بوتاتي قدم او ጭቆና አባርነትን او ግዛትን ሃለውት ሒዞም ተናጊሮም ነይሮም እዮም ተተንቢዮም ነይሮም እዮም بتسفهم زمالالسو نيرم بتنويتيم زمالالسو نيرم يلو يناغر مالتي قصر عسران كلتن كلهم اتم زامنو او قدم እግዚአብሔር ዝጸድቁ በኢየሱስ ክርስቶስ በመእማን እዩ ክብር ምስጋና ንሽም ይሁን كلهم اتم زامنو يلو او قدم እግዚአብሔር ዝጸድቁ በኢየሱስ ክርስቶስ በመእማን እዩ حدث ጽድቅ ተገሊጹ ዴልና قصر عسران حدن ወዶ ታይት حدث ጽድቅ በክርስቶስ መእማን بكريستوس امين كختاي سلازغبر غبر حواريات رينا حطياتك سلازدمسس ناي زلالم هيوت ناي زلالم كبري ناي زلالم عرفتي سلاتركب او يوحنس وانجيل امنت زبل قال بتعم بزح غزي تدغاغيمو نرخو بتلي دما امنت زبل طقلالا نا يوحنس وانجيل وانا تحسو تايو سب بيسوع كريستوس امينو ناي زلالم هيوت كورس يوحنس وانجيل معرف 20 قصر 31 نرخو مالتي سلازي اوزي دما تايزلنا لسي حدش صدقي تغليصو اتستلمد صدقي اتستلمد ጭቆና اتستلمد ባርነት የኮነሲ حدش صدق ተገሊጹ እተጽድቅ ንስኸታ ይቴልናሲ በኢየሱስ ክርስቶስ አሚንካ ናይ ዘላለም ህይወት ምውራስ ኩሎም እቶም ዘአምኑ ይብለሎ ኩሎም ይዝለሎ ኩሎም እቶም ዘአምኑ ኣብ ቅድመ እግዚአብሔር ዝጸድቁ በኢየሱስ ክርስቶስ በመእማን እዩ አውዚ አፈላላይ የለን ወ ገለ ዚያ አይና መሳሰል ወቅትሪ ገላትያ ምዕራፍ 2 ቁጥር 28 ምዕራፍ 3 ይቅርታ ቁጥር 28 ዘሎ ራእይዎ አው ታይሉ መስልኩም ገለ አይሁዳዊ ገለ ባሪያ ገለ ጭዋ ገለ ድማ ጓንስቲ ገለ ወድ ተዓታይ ዝባል የለን በክርስቶስ ኩሉ ታይ ሓደ እዩ ናይ ቆሮንቶስ ሰባቱን አሽም ነይሮም ገሊዮም ናይ ኬፋይና ይብሉ ገሊዮም ናይ ጳውሎስ ይናይብሉ ገሊዮም ናይ አጶሎስ ይናይብሉ ናይ ኩላቶም ክርስቶስ ቅዱስ ጳውሎስ ግን ታይልዎም አይኮነን ደንሳትኩም ናትና ክትኮነሲ ንሕናው ናይ መንና ናይ ክርስቶስ ኢና አጶሎስ ናይ ክርስቶስ ጳውሎስ ናይ ክርስቶስ ኬፋ ናይ ክርስቶስ ኩላትና ናይ ክርስቶስ ኢና ገላትያ ምዕራፍ 3 ቁጥር 28 ኮም ይዝብል ኩሉ በክርስቶስ ሓደ ኮይኑ ቅዱስ ጳውሎስ እዚያ ታይብሉ ለመስልኩም በተሕጊ አፈላላይ ነይሩ 10 ሕጊ ናይሁድ ህሊናን ስነ ፍጥረትን ድማ ናይዛው ተዋሂው ነይሩ አውዚ ግን አፈላላይ ዝባሃል የለን ንስኻ አይዛዊኻ ንስኻ አይሁዳዊኻ ንስኻ ግሪካዊኻ ንስኻ ጨዋይኻ ንስኻ ባሪያኻ ዝባል የለ በክርስቶስ ምእማን ብቻ እዩ ንኹሉ ሓደ ዝገበሮ ንዓለም በሙሉ ሓደ ዝገበሮ ታዩ በክርስቶስ ምእማን እቲ በክርስቶስ ዘአመነ ግን ታይ ይኾን ተይልና ናይ ዘላለም ህይወት ናይ ዘላለም ዕረፍቲ ናይ ዘላለም ጽድቂ ይረክብ ስለዚህ ቅዱስ ጳውሎስ እዚህ ታይ ዝብሎ ኣብ ቅድመ እግዚአብሔር ጸድቁ ኢሎም በኢየሱስ ክርስቶስ በምእማን አፈላላይ ደሎ የውሉን ገለ አይሁዳዊ ገለ ግሪካዊ ገለ ጨዋ ገለ ባሪያ ዝባል ነገር የለ حدن دم طعم زفتو محزا اللي تايلو مسيلكم سي انا سي استفرالي دخنت استفرالي تصقم كم زلني يذكر مو ازك قالو زي كذكر كلخو ግን لعل كل ህይወት ምህላው ይذكر ይብለን ተማሐዘ ትክክል በክርስቶስ ምእማን ጋር ተሐስብ ከለኻ ኣብ ቅድሚኻ ማንም ዘዓበየ ፍጥረት ከም ዘየሎ ትዝክር ክርስቶስ ንኹሉ ሓደ ከም ዝገበሮ ናብ ሓደ ከም ዝጠመሮ ናብ ሓደ ከም ዘምጾ በክርስቶስ ዓለም በሙሉ ድኻ ሃፍታም ግሪካዊ አይሁዳዊ ጨዋን ባሪያን አህዛብን ህዝብን አይሁዳውን ኩሉ በክርስቶስ ሓደ ከም ዝኾነ ትዝክር እቲማ ይፈላል ነይሩ ተዓሰርተ ሕግማ ታይብ ነይሩ ንስኻ አይሁዳዊ ኢኻ ንስኻ አህዛብ ኢኻ ንስኻ ባሪያ ኢኻ እይባ ሞዓባዊ ወአመናዊ እስከ ሳልስ ወራዊ ትውልድ ኮይዝን አሞናውን ሞዓባውን ዝኾነ ካብ አሞንን ዝተወለደ ክሳዕ 4 ትውልዲ ክሳዕ 5 ትውልዲ ናብ ቤተ መቅደስ እግዚአብሔር ከይአቱ ናብ ገዛ እግዚአብሔር ከይአቱ ናብ ስፍራ እግዚአብሔር ከይአቱ እናበለ ብዙሕ አፈላላይ ነይሩ እዩ ክርስቶስ ነታ ሰምራዊት ሰበይቲ ክራኸቡ ከለው ታዲያ ዘለቶ አይሁዳውያንና ሰምራውያን ከመይ ጌርና ክንተሓዋስ ኢላቶ ባህላቶም ነንወይንቱ ትውፊቶም ነንወይንቱ صدقهم ننوينتو امنتهم ننوينتو كله
ما يكون قديحم ستيلو مجللسي ننوينتو أقوحتهم ننوينتو ክርስቶስ ናብ ሓደ ከመይ ገይሩ ከም ዝጠመሮ ረእይዎ እቲ ዝነበረ ባህለ ፈላላይ እቲ ዝነበረ ውድቀት ፈላላይ እቲ ዝነበረ ኩሉ ፈላላይ ናብ ሓደ ይምጽዩ ኣይኮነን እንደ ሰብን ሰብሲ ምስ መላእክትን ምስ እግዚአብሔርን ግን እንታይ ገይርና መሲልኩም ሓዊስና እቶም መላእክቲ ነቶም ነሎት ከብስርዎም ከለው ታይሚሎም ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብ በክርስቶስ አምላኽን እግዚአብሔርን ደቂ ሰባትን መላእክትን ደቂ ሰባትን ታኾይኖም እዮም ሓደ ኮይኖም እዮም ናይ እግዚአብሔር ምስጋና ኣብ ምድርን ኣብ ሰማይ ሙሉ እዩ አፈላላይ ዝባል የለን ስለዚህ ቅዱስ ጳውሎስ ወዚህ ታይብለሎ በቲ ዝመጻኹም አካይዳ በቲ ዝነበርኩም እምነት በቲ ዝነበርኩም ባህሊ ብዙሕ አፈላላይ ነይርኩም እዩ ብናይ ክርስቶስ ምእማን ግን አፈላላይ ዝባል የለን ንስኻ አይዛብ ኢኻ ንስኻ አይሁድ ኢኻ ዝባል አፈላላይ የለን ኩሎም እቶም ዝኣመኑ ንዓኻ ዘለካ ታይ ጥራሕ እዩ ብክርስቶስ ምእማን ብቻ ዘለካ ብክርስቶስ እንድሕር ኣሚንካ ግን እግዚአብሔር ብማዕረ ዓይኒ ዘርእየካ እዚ አይሁዳዊ እዩ እዚ ግሪካዊ እዩ እዚ ባሪያ እዩ እዚ ጨዋ እዩ ዝባል ነገር የለን እታ በክርስቶስ ተኣምን እግዚአብሔር ኣብ ነቲ ክርስቶስ ዘፍሰሰ ደም ይርኢ እቲ ናይ ክርስቶስ ደም ድማ ንዓኻ ይርኢ ሽዑ ኣብ ቅድሚ እግዚአብሔር ታኾንካ ትረአ ሓደ ኮይንካ ትረአ ማለት እዩ ንኹላትና ማዕረ ዝገበረና እግዚአብሔር ክብሪ ምስጋና ይብጽሐዮ አሜን ቁጥሪ 23 እንታይ ይብል ካብ መሲልኩም ኩሎም በዲሎም እዮም ክብሪ እግዚአብሔር ከዓ ጎዲልዎም እዩ ኩሎም መን እቲ አሕዛብ መን እቲ አይሁዳዊ እቲ ግሪካዊ እቲ ጨዋ እቲ ባሪያ ኩሎም ኣብ ምዕራፍ አፍተናይ ምዕራፍ 3 ኣብ መወዳእታ አካባቢ ክንወድእ ከለና ቁጥሪ 20 ስለዚህ ኩሉ ስጋ ዝለበሰ ዓለም በሙሉ ኣብ ቅድሚ እግዚአብሔር ወዲቆ ከም ዘሎ ኣብ ትሕቲ ባርነት ኣብ ትሕቲ ጭቆና ከም ዘሎ ኣብ ዝሓለፈ ትምህርትና ርኢና ነይርና ኣብዚ ድማ ታይብለሎ ደጊሙ ኩሉ ኣብ ቅድሚ እግዚአብሔር በዲሉ እዩ ክብሪ እግዚአብሔር ጎዲልዎ እዩ هو معرق እግዚአብሔር ዝባል ይውልን ጸጋ እግዚአብሔር ዝባል ይውልን አቦ ይሉ ደፊሩ ክጽው አይخእልን አዛ ሐለፈ በምሳሌ ነግረኩም አውዛ ዓለም እዚ ክትነብር ከለኻ ኢለኩም አይኮነንዶ ነኻሊሲ ነቲ ገዛ ኸራይ ተኻሪኻሉ ቅርሽኻ ከፊልካሉ እትነብር በዓል ገዛ እቶም ደቆ አባ ማማ አቦይ አደይ እናበለ እናጸውዕ ምንሃሎ ንስኻ አቦይን አደይን ክትውላ አይትኽልም በፍጹም ተአምር እቲ ገንዘብ ከኸፊልካ እትኖረሉ ገዛ ኸራይ እንኳን እቶም ደቆ አቦይን አደይን እናውልዎም ኢሎም እናጸውዕዎም ምንሃሎ ንስኻ አቦይን አይማል ድፍረት ይብልካን አደይን አይማል ድፍረት ይብልካን ክሳዕ ክንደናይ ብናይ ኢየሱስ ክርስቶስ መንፈስ ክሳዕ ክንደናይ ድፍረት ከም ዝተመላና ረእይዎ ትድፍረታ እዩ ናብ እግዚአብሔር ብጸጋ ኢየሱስ ክርስቶስ መቅረብ እዩ ነተራ ዘርኸብካዮ ሰብ አቦይ ክትውላይ ትኽእልን አደይ ክትውላይ ትኽእልን ነጻነት ይብልካን ነተተካረየል ገዛ እንኳን ሲ አፈላላይ ያለው እቶም ደቆ አቦይ አደይ ናውለም ሃሎ ንስኻ አቦይ ነደይን ደፈርካ ክትጽውዕ አይትኽእልን ክትውለም አይትኽእልን هو ስለዚህ እቶም ብሉይ ኪዳን ነበሩ አቦይ ሎም ንኸይጽውዑ ክብሪ እግዚአብሔር ጎዲልዎ ነይሩ ጸጋ እግዚአብሔር ጎዲልዎ ነይሩ በዓለም ተተጓዓዙ በዓለም ተተማላለሱ ድማ አቦይ ዝብል መንፈስ ካብ ዓለም ከውጹ አይኽእሉን ንምንታይ ድኻም ስለዝኖርም ንምንታይ ውድቀት ስለዝኖርም ንምንታይ ጥፋት ስለዝኖርም ካብ እግዚአብሔር ርሒቆም ስለዝኖሩ ካብ እግዚአብሔር ተፈልዮም ስለዝኖሩ ንሕና ግን እቶም ደቀ መዛሙርቲ ንኢየሱስ ክርስቶስ ከሓርተዎ ከለው ዮሐንስ መጥምቅ እኮ ኢሎም ነቶም ደቀ መዛሙርቱ ስለ ስርዓተ ጸሎት ምሂርዎም ንሕና ጸሎት ክንገብር ከለናሲ እንታይልና ክንጽሊ እንታይልና ክንጽውዓካ ኢሎም ክትየውዎ ከለው ታይሎም ኣብ ሰማያት ትነብር ቦና ሽምካ ይቀደስ መንግስትኻ ትምጽእልና ኢልኩም ጽውዑ هو ኣብ ሰማያት ትነብር አቦይ ኢልኩም እስኪ ጽውዑኒ አቦና ኢልኩም እስኪ ጽውዑኒ እንታይ ስለዝገበርኩ ጸጋ ስለዝመላእኹም መንፈሰይ ስለዝረዳእኹም هو ክብሪ እግዚአብሔር ስለዝተዓደልና ነብይ ኢሳይያስ አንቶታ አይናልና ነርና ቅልጽምሲ ትንቢት ኢሳይያስ ምዕራፍ 32 ቁጥር 10 ታይልና ነርና ቅልጽም ሰብተ ይኮነ ኃይል ሰብተ ይኮነ ረድኤት ሰብተ ይኮነ ጉልበት ሰብተ ይኮነ ሲ ናይ ምን ቅልጽም ናይ እግዚአብሔር ቅልጽም እዩ ናይ እግዚአብሔር ረድኤት እዩ ናይ እግዚአብሔር ኃይል እዩ نحنا ጸጋው ልዕሊ ጸጋ ስለስተመላእና ክብሪ ኣብ ልዕሊ ክብሪ ስለስተወሰኽና አቦይ ዝብል መንፈስ ተመሊእና ወይም ድማ ተዋሂብና ናብ እግዚአብሔር ቀረባታት ንኾንከውን በኢየሱስ ክርስቶስ እቲ ጋሪድና ዝነበረ መጋረጃ እቲ ተሐቢእናሉ ዝነበረ መጋረጃ እቲ ተሸፊኑ ዝነበረ መጋረጃ ብና ኢየሱስ ክርስቶስ ስቅላት ብና ኢየሱስ ክርስቶስ ግርፋት ኣብ ክልተ ተመቂሉ ታይ ኮይና ቅርብ ዝበልና ኮይና በኢየሱስ ክርስቶስ ክብር ረኺብና በኢየሱስ ክርስቶስ ዕረፍት ረኺብና በኢየሱስ ክርስቶስ ህይወት ክንረክብ ክኢልና هو አመክብ መጽሐፈ መክብ ምዕራፍ 7 ቁጥር 20 ከምዚ ዝብል ዝገርመኩም መጽሐፈ መክብ ምዕራፍ 7 ቁጥር 20
ሰናይ እናገበረ ብዘይ ኃጢአት ዝነብር ጻድቅ ሰብ ኣብ ምድሪ ኣይርከብን ይብል ኣይብል ሰናይ እናገበረ ብዘይ ኃጢአት ዝነብር ጻድቅ ሰብ ኣብ ምድሪ ኣይርከብን እቲ ጸሓፊ ከምዚ ይዝብል ዋላ ሰናይ እናገበረ ሰናይ እናሐሰበ ሰናይ እናሰምዐ ብሰናይ እናተመላለሰ ይብል ኣብ ምድሪ ጻድቅ ዝበሃል ሰብ የለን ይብል ኣብ ምንታይ ኣብ ብሉይ ኪዳን ኮይኑ ኣብቲ ናይ ጭቆናን ኣብቲ ናይ ባርነትን ኣብቲ ናይ ውድቀት ዘመንን ኮይኑ መጽሓፈ መክብብ ምዕራፍ 7 ቁጽሪ 20 ከም ይዝብል ሰናይ እናገበረ ዋላ ጻድቅ ዝበሃል ሰብ የለን ኣይርከብን ይዝብል የለን ኣይርከብን ማለት የለን ታይ ማለት እዚ ክብሪ ስለዝጎደሎ ታይ ስለዝጎደሎ ማዕረግ ስለዝጎደሎ ጸጋ ስለዝጎደሎ አቦ ይሉ ናይ ምጽዋዕ መንፈስ ስለዘይተመላ ስለዚህ ገና አይኒ ሩሑቅ አይኒ ካብ እግዚአብሔር ርሕቅ ኢሉ ዘሎ ስለዚህ ኣብዚ ታይ ዝብለለሲ ክብሪ ጎዲልዎም ነይሩ ብናታቶም ውልቀ ህይወቶም በቲ ጻዕሮም በቲ ምግባሮም በቲ ህይወቶም ድማ ክወጽኡ ኣይኽእሉን ክብሪ ድማ ኣይነበሮምን ክብሪ ስለዘይብሎም ድማ ክጸድቁን ህያዋን ክኾኑን ኣይኽእሉን ቁጽሪ 24 በቲ ኢየሱስ ክርስቶስ ዝርከብ ቤዛ ብኸምኡ ብጸጉ ይጸድቁ እዮም ኣብቲ ክብሪ ጎዲልዎም ነይሩ ኢልና ጸጋ ኣይነበሮምን ሰላም ኣይነበሮምን ቅርበት ኣይነበሮምን ናብ እግዚአብሔር መንፈስ ተመሊኦም ወይም ድማ በድፍረት ቅሩ ኣይኽእሉን ንምንታይ ዘቀራርብ ነገር ስለዘይብሎም ክብሪ ጎዲልዎም ስለዝኾነ ግዴታ መቀራረብ ትደልይኻ ኣይኮነም ጻድቅ ኮይንካ ኣብ ቅድሚ እግዚአብሔር ክትረአ ኣብዚ ምድር እዚ ኳሲ ሰብ ስልጣን ዝበሃሉ ሰብ ክብሪ ዝበሃሉ ሰብ ልዕልና ዝበሃሉ ንስኻ በቲ ዘለካ ድኽነት ወይም ድማ በቲ ዘለካ ነገር ቀጢልካ ክትቀርቦም ኣይትኽእልን መቀራረብ ሰብ ትደሊ መራኸብ ሰብ ትደሊ ከራኸበካ ዝኽእል ናፍቲ መስሪያ ቤት ናፍቲ ኦፊስ ናፍቲ ስራሕ ከእትወካ ከውፅእካ ከራኸበካ ከቀራረበካ ዝኽእል ትደሊ ከይጻዓርካ ቤዛ ዝብልኒ ካልኣይ ድማ ብኸምኡ ብጸጉ ዝብልኒ ቤዛ ማለት ኣብ ብሉይ ኪዳን ብምንታይ ኢና ንዝክሮ ቤዛ ዝብል እንስሳትን ሰባትን ቤዛ ክኾኑን ከለዉ ንዝክር ኢና ኣብነት ሓደ ማለት ቤዛ ማለት ቀጥታ ገይሩሎም ኣብ ብሉይ ኪዳን ክወፅእ ከለዉ ንርኢ ኢና እወ ጎይታናን መድሓኒትናን ኢየሱስ ክርስቶስ ድማ ኣብዚ መፂና ቤዛና ክንብሎ ከለና ተተካኢና ምናልባት ተተካኢ ዝብል ቋንቋ ግን ከምዚ ንስኻ መፂኻ ትውስኾ ንስኻ መፂኻ ትድረቦ ማለት ኣይኮነን ብደንብ ነስተውዕል ቤዛ ማለት ንስኻ የለኻ ንኦሮማይ ኣብነት ሓደ ምሳሌ ክምስለልኩም ናብ ሓደ ዝኾነ ሰሪቆ ወይ ሓስዩ ወይ ዘሚዩ ተባሂልካ ናብ ሓደ ቤት ፍርዲ ትኽሰስ እሞ ናብ ሓደ ቤት ፍርዲ ትኸይድ እሞ ካብኡ እቲ ዳኛ እንታይ ይገብር መሲልኩም ክፈርደልካ ይዘጋጆ ክውስነልካ ይዘጋጆ ፍርዲ ወይ ከዓ ብይን ከቕምጠልካ ይዘጋጆ እሞ እንተኾነ ግን ባዕሉ እቲ ዳኛ እንታይ ይገብር መሲልኩም እቲ ክትከፍሎ ዝግባእ ቅርሺ እቲ ክትእሰሮ ዝግባእ ዓመት እቲ ኣብ ልዕሊኻ መቕጻዕቲ ክኸውን ዝግባእ ወይ ድማ ኣብ ልዕሊኻ መቕጻዕቲ ክወርደካ ዝግባእ ባዕሉ ይኸፍሎ ንስኻ ሓጢአት ከም ዘይብልካ ነውሪ ከም ዘይብልካ ነቐፌታ ከም ዘይብልካ ዝኾነ በደል እኳ ከም ዘይሰራሕኻ እቲ ዳኛ ባዕሉ ከሳሲ ባዕሉ እቲ ክሲ ተቐባሊ ባዕሉ ድማ ናይ ተኽሲ ፈጻሚ ወይም ድማ እቲ ክትቅጽዖ ዝግባእካ እቲ ክትእሰሮ ዝግባእካ ባዕሉ ተተካእ ኮይኑ ይጸንሐካ ክርስቶስ እውን ሓጢአት ይብሉን ካብ ነውሪ ካብ ነቐፌታ ካብ ሓጢአት ዝረሓቕ ኣምላኽ እዩ ክብሪ ምስጋና ንሽም ይኹን እንተኾነ ግን ኣብዚ እንታይ ዝብለለሲ ቤዛ ናትና ተተካኢ ናትና ተለዋጢ ክንግረፎ ክንስቀሎ ክንሓሞ ክንሞቶ ክንቅበሮ እዚ ኩሉ መግረፍቲ እዚ ኩሉ ስቅያት ክንረኽቦ ዝግባእ ዝነበረ ክንዳና ዝተሰቐለ ክንዳና ዝተገረፈ ክንዳና ዝተጨቆነ ክንዳና ዝተቐበረ ክንዳና እዚ ኩሉ ስቅያትን እዚ ኩሉ ግርፋትን ዝረኸበ ንሱ ክእሰር ከሎ በርባን ይፍታሕ ነይሩ ንሱ ክስቀል ከሎ ናብ መልዕልተ መስቀል ልዕል ክብል ከሎ እቶም ኣብ ልዕል ኢሎም ተኣሲሮም ተጨቂኖም ዝነበሩ ይወርዱ ነይሮም በርባን ካብ ኣዳም ጀሚሩ ክሳዕ ንሕና ዘለናዮ ፍጥረታት ኣብ ሓጢአትን ኣብ ውድቀትን ኣብ ርክሰትን ኣብ ጥፋኣትን ዝነበርና ሰባት ናይ ኩላትና ወኪል እዩ ጲላጦስ ንመን ክፈትሐልኩም ንበርባን ድሕሸኩምስ ንክርስቶስ ክብሎም ከሎ ንበርባን ፈቲሕኻ ንክርስቶስ ሰቐሎ እዮም ኢሎም እዚ ሰዓት እዚ ንግዚኡ ወላዳ ጲላጦስ ይጠይቆ እምበር ንኩሉ ፍጥረት ተጠየቀ ጥያቄ እዩ እዚ ኣዳመይ
ንስኻ ክትጭቆን ንስኻ ክትእሰር ንስኻ ናይ ሲኦል ባልዕ ክበልዐካ ዶ ይሕሸካስ ወይስ ክርስቶስ ክንደኻ ክመውት ክንደኻ ክስቀል ክንደኻ ክግረፍ ክንደኻ ክሞተልካ ዝብል ጥያቄ እዮም ዝጥየቁ ኣሎ ካብኡኸ ንሕናማ ተሳቂናኮ ንሕናማ ተገሪፍናኮ ንሕናማ ተጨቂንናኮ ክንዳና መን ይሞተልና ክርስቶስ ይሞተልና ክንዳና ንሱ ይሰቀለልና ክንዳና ንሱ ይቀጥቀጠልና ክንዳና ንሱ ይገረፈልና ክንዳና ንሱ ይቀበረልና ዝብል መልሲ ኢና መሊስና ስለዚህ በርዋን ናይ ኩላትና ወኪል እዩ በርዋን ክፍታሕ ከሎ ክርስቶስ ታይ ኮይን ተኣሲሩ ተገሪፉ ኣብዘይ ሓጢያቱ ኣብዘይ ምንም በደሉ ንሕና ኩላትና ክንፍታሕ ንሕና ኩላትና ህይወት ክንረክብ ንሕና ኩላትና ዕረፍቲ ክንረክብ ንሕና ኩላትና ሰላም ክንረክብ ከለና ንሱ ይእሰር ይጭቆን ይግረፍ ይስቀል መቃብር ይወርድ ነይሩ ኣብቲ ናይ ሓሙስ ውዳሴ ማርያም ናውን ቅዱስ ኤፍሬም ከምኡ እዩ ዝብል ዘዚ ኣነ ሞተ ነሳ ወንቲኣሁ ህይወት ወሃበና ናትና ሞት ናትና ግርፋት ናትና ስቅያት ወሲዱሲ ካብኡኸ ናቱ ህይወት ዝሃበና ወላ ኣብቲ መልእልተ መስቀል ኮይኑ ከምኡ እዩ ዝብል ነይሩ ኣይኮነ እንዶ እቲ ናይ መጀመርያ ጥፍኣትና ኣይኮነ እንዶ እቲ ናይ መጀመርያ በደልና ኣይኮነ እንዶ እቲ ናይ መጀመርያ ሓጢኣትናሲ እቲ ኣብ መልእልተ መስቀል እናሃለወ ኣብኡ እናሃለወ ክንዳና ናሞተ ናተሰቐለ ዝበደልና በደል እኳሲ ሽዑ ታይናበለ ይፅሊ ነይሩ ኣቦይ ዝገብርዎ ይፈልጡን ሞ ሓጢኣቶም ይቕረበለሎም ዋ ሓሲብኩሞ ዲኹም እዚ እኮ ድሕሪ ግርፋት እኮ ይኾንን ድሕሪ ስቅያት እኮ ይኾንን ወይ ከዓ ቅድሚ ስቅያትን ቅድሚ ግርፋትን እኮ ይኾንን እቲ ናይ ሎንጊኖስ ጦር ኣብ ጎኑ ኣትይናሃለዎ ኮይ ሓቶም ሰብ እናተቸንከርካዮ እናገረፈካ ሰብሲ እናፀፍዐካ እናወቅዐካ እናሃለወሲ ከመይ ጌርካ ኢኻ እግዚኣብሔር ይቕረበለሉ ኢልካ ክትፅሊ ትኽእል ምናልባት ቅድሚ ውቅዒት ወይ ከዓ ድሕሪ ውቅዒት ኮይኑ እኳ ይሕሽ እቲ ደም እኮ ገና ይፈስስ እዩ ዘሎ እቲ ስጋ እኮ ገና ይቁረስ እኮ እዩ ዘሎ እቲ ግርፋት እኮ ገና ይውስኽ እኮ እዩ ዘሎ ጥራሕ ዝዋን እኮ እዩ እቲ ፀሓይ ኮኒ እዩ እቲ ድኻም ኮኒ እዩ እዚ ኩሉ ነገር እናሃለወ ግን ኣብ ልዕሊ እዚ ኩሉ ስቅያቱ ኣብቲ ግርፋት ውሽጢ ኮይኑ ግን ኣቦይ ዝገብርዎ ሓጢኣት ይፈልጡን ሞ ይቕረበለሎም እወ ኣይኮነን እቲ ናይ ቅድሚት በደል ኣይኮነን እቲ ናይ ድሕሪት በደልሲ እተው ተሰቂሉ እናሃለወ ንብድሎ ነበርና እንኳንሲ እናተሰቐለ ደሙ እናፈሰሰ ሓጢኣቶም ኣይፈልጡን ሞ ይቕረበለሎ ስለዚ እዚ እቲ ቤዛነት ዝበሃል ኣሎ ካብኡኸ ብኸምኡ ዝርከብ ፀጋ ብኸምኡ ማለት ብኸንቱ ከይደኸምካ ከይፀዓርካ እንከይወሳኽካ እንከይቀነስካ ምንም ከይገበርካ እናሃለኻ ባዕሉ ንሱ ባዕሉ ኢየሱስ ክርስቶስ ስለ ዝፈትወካ ስለ ዘፍቅረካ እቲ ኣብ ዮሐንስ ወንጌል ኣብ ዮሐንስ መልእክቲ ከምኡ እዩ ዝብል እታ ኣብ ልዕሊና ዘለቶ ፍቅሪ ንክገልፅ ኢየሱስ ክርስቶስ ክንዳና ተሰቀለ ክንዳና ተገረፈ ክንዳና ተጨቆነ ክንዳና ብዙሕ ስቅያትን ብዙሕ ግርፋትን ረኸቦ እዩ ዝብል እንታይ ንክገብር እታ ኣብ ልዕሊና ዘለቶ ፍቅሪ ንክገልፅ እታ ኣብ ልዕሊና ዘለዎ ፍትወት እታ ኣብ ልዕሊና ዘለዎ ክብሪ ንክገልፅ ክንዳና ኮይኑ نحنا انكي سرحنا نحنا انكي صعرنا نحنا انكي دخمنا نحنا منم ነገር ከይገበርና እንዲሁ ብነፃ وحد حد ጊዜ ተጸጋ ዝብል በደንብ ይከርደና ዝግቦ ናይ ነፃ ጸጋ ክባል ከሎ ከምዚ ዝውሃብ ውህብቶ ጥራሕቲ ይኮነሲ ኣይግበአና ነይሩ ንዓናሲ ኣይኸውን ነይሩ ቀዳማይ ጢሞቴዎስ ምዕራፍ 1 ቁጥር 15 ከምዚ ይዝብል ቀዳማይ ጢሞቴዎስ ምዕራፍ 1 ቁጥር 15 ኢየሱስ ክርስቶስ نحتان كله كدحن مصاب زبل قال امونن كل سب كقبل زغبان حقن يل نحتان كخبر نحتان كدحن نحتان هيوت كهب يزمص يزبل ازي دما يبل قدس باولس ازي دما ابل علي امن اب قدس باولس بعلو بزي متنسي ابل علي تغليصو يو ككلم زغددكو حطياتኛ ነይረ ككلم زغددكو ውዱቅ ነይረ ككلم ጥፋት ውዱቅ ነይረ ግን ድማ ካብዞም ሓጢያተኛታት ካብዞም ውዱቃት ካብዞም ጥፋት ዳነ ነበር እምበር ብጸጉኡ በመሕረቱ በረዲእቱ ታይገርኒ ጸዊዕኒ ናምታይቲ ናብ ህይወት ናብ ሰላም ናብ ናይ ዘላለም ህይወት ናብ ናይ ዘላለም ዕረፍቲ ብዘይ መጠን ይዝል ኣይ መጠንን ነይሩ ሓጢያተኛ ኮይና ነይረ ውዱቃት ኮይና ነይርና ሓሲርና ኮይና ነይርና ከሲርና ኮይና ነይርና ኣብ ጸልማት ኣብ ጭቆና ኣብ ባርነት ኮይና ነይርና ሞጺ ንኸድሕነና ሞጺ ንኸኽብረና ሲ እንታይ ገርናሉ ስለዚህ እንታይ ይባላል እንዲሁ ጸጋ ይባላል ሓደ ደስ ዝብለኒ ቃል ክወስኸልኩናቱ ገላትያ ምዕራፍ 2 መወዳእታታይ ከም ዝረይዋ ወኣነ ጸጋ እግዚአብሔር ይቃልልን ይዙን ወኣነ ስሙ ጸጋ እግዚአብሔር ይቃልልን ኣነ እንድሕር ብግብረይ ድሕነ ዝብል ኮይነ ብስራሕይ ድሕነ እንድሕር ዝብል ኮይነ ብህይወተይ ድሕነ እንድሕር ዝብል ኮይነ ወኣነ ጸጋ እግዚአብሔር ይቃልልን أنا ندحر بجوري دحينا بتصدق إن دحر دحينا زين نتنا إيش كرسوس دم تاي مجاري كنتم مجاري
ስለዚህ ንዙይ ድማ ከምቲ ክገብር ኣይክእልን ይብል ወኣነስ የቃልል ኣነ እንኩም እየ ኩላትና ከምኡ ክንኮን እየና ጸጋ እግዚአብሔር ክነቃልል ይብልና بخنت تصقى خبال كله بدم بخردنا يزقبون بسنا وش تيوتنا سكرنا خنحوزو يزقبنا هو تصقى እግዚአብሔር كبال كله سي اتبنت استوهابنا انكي دخمنا انكي صعرنا منم ነገር انكي بلنا نحلنا بخم استوهابنا تصقى كم ቅዱስ ጳውሎስ እስኪ ቀና አትስተነኹን ማነት ጸጋ እግዚአብሔር ይቃልን ከመገረ ክንድ ዝሞተለይ ክንድ ዝሐመመለይ ክንድ ዝተሳቀየለይ ክንድ ዝተገረፈለይ ክንድ ሁሉ ዝኾነለይ ከመገረ ኸቃልሎ ከመገረ ኸይሞተለይን ኩሎ ከመገረ ጽድቅ ይፈጽመለይን ኩሎ عرفت يكونن سلامي يكونن ህይወቴ يكونن ክብሬ يكونن ከመገረ ኩሎ አነሰ ይቃልል ዝቃልል ዘይኮነ ደም ክርስቶስ بقرش زي يكون عديقني بورك زي يكون عديقني بورور زي يكون عديقني أبدمك يعديقني نسنا ما توكي أنا هي وترخيبة نسنا تقارك أنا خم قاروتي نسنا وسيل لا توكي أنا كوسيل وتينا جنة سيدن أوزا أمام كو جزي لما أنت مسي أو جنة كتولي خازويل أنكو نسكوي أتمنى يقولي كده أن ليك كهنتين ذكرهم دينا زين كلنا واقع بليعهم قديمة من مقاورياتهم كم مقاورتهم قديمة نوسيلاتو كاوخ تتحس كان مقاورك تتحس كان بتصلماتك وكريستوس كو خمي غير تصقو خقالو تبخوم زحبن تصقا اتزموتلي اتستغرفلي اتستسقيلي كم غير خقالو كم غير خب دفرت كنا غير يخلي بسرو كم غير بحيلي كبل بحيلي تزخون ما زخل عمت اندحلفو زخلنا تچقونكو زخلنا تساقخو زخل صلميتنا هلودا حمشميتن زمن زخلنا يبارنت زمن تخوينا ما زيوصو تخوينا ما تتصلمات برهان زي يولو علو اينورن د ساعت اينورن د غزي اينورن د زمن تخوينا ما زي لقا تخوينا ما زي وصاخو انا تصقا እግዚአብሔር ይቃልን ይዙን نحنا كلاتنا نكونينا سلازي تايزون باتي بيس ክርስቶስ ዝርከብ ቢዛ بخوم ዝርከብ ጸጋውን እዩ ወበቃ ብለጽ ጸጋ ንስኻ ምንም ከይወሰካሉ ከይደኸምካሉ ከይጻዓርካሉ ጸጋ ኢየሱስ ክርስቶስ መቀላል ከቢድ ከያት ይትፈልጥ ነው دمو خند زفسس خمي غير كاتقالو سغو خند زقرسه كند زموتلكا خند استساقيلكا تاينا خنغورل نحنا ببين دفرتنا خينا بحيلنا ينا خندحنكن ببين قلصمنا ببين قلوتنا زيبلنا እግዚአብሔር ከዓ ጽድቁም እንቲ ከርኢ نتقدم استجبر حاتيات بملكوتاو تعجستو يقرهيلو بأمنة زركب بدمو سريت مركب غيرو نعوه هاقومو كبر مسغانا نشم يخون تايلو له እግዚአብሔር كعايب له هو እግዚአብሔር كعا تصدقوم انتي كاري انتا تصدقي اتزموتلنا اتستغرفلنا اتي كل بيزانت زخونلنا هو سلازي فكرنا ايو سلازي فتونا ايو سلازي قربنا ايو دقي كلنا سلازدلي ولدي كلنا سلازدلي تعززتم تختلتم كغورنا سلازدلي هيوت كنركب سلازدلي سلازي እግዚአብሔር ድማ ይብለለም ታይገወረ ጽድቁም እንታ ነው ለዓለና ከርኢ በክርስቶስ ዝግበር ጽድቂ በክርስቶስ ዝግበር ህይወት በክርስቶስ ዝግበር ድሕነት በክርስቶስ ዝግበር ዕረፍቲ ኣብ ለዓለና ምንታን ክገልጽ ኣብ ለዓለና ምንታን ከርእሲ ታይገወረ በመለኮታው ትዕግስቱ ነቲ ውድቀትና ነቲ ኃጢአትና يقربلنا بمنتاي بملكوتاو تعجستو هو مچم رومي معرف حدا بتلي مسايز نوركم تذكروا ياهم እግዚአብሔር ንዓኻ ዕድመ እንተሃበካ ዕድሜኻ እንተንውሖ ምናልባት ኃጢአት ዘይብልካ መሲሉ ከይስምዓካ ሰው ክብለካ ከሎ ሕያዋይ ስለዝኾነ ተዓጋሲ ስለዝኾነ ክምሕረካ ስለዝደሊ ናብ ንስሓን ናብ ህይወትን ናብ ዕረፍትን ከእትወካን ክጽውዓካን ስለዝደሊ ዳ እምበር ኃጢአትካ ስለዝረስዖ ኃጢአት ከም ዘይገበርካ ስለዝራእየካ ይኮነ እንታይ ዳ ናብ ንስሓ ከእትወካ ስለዝደሊ ህይወት ክትረክብ ስለዝደሊ ዕረፍቲ ክትረክብ ስለዝደሊ ስለዚህ አውዚ ድማ ታይዘለሎ በመለኮታው ትዕግስት ገይርሲ ይቅረይሉና አይኑ ነቲ ዝገበርና ኃጢአት ነቲ ውድቀትና ነቲ ጥፋአትና ነቲ ሞትና ንኹልሲ በመለኮታው ትዕግስት ገይሩ ይቅረይሉና ክብር ምስጋና ንሽም ይኹን ነቲ ዝቀደመ ነቲ ዘሎ ነቲ ዝነብር ንኹሉ ነቲ ኃጢአትና ካውኸ بدمو سريت مركب غيرو بو اقومو يزن بدمو سريت مركب غيرو بنيمن يسريت ترخيو بدم كريستوس
أنتو أب قبر هوريات معرف عسرته 46 انتهي كمزول نجيلكم كلهم نبيات سي نبقع الناس ونهلو مسوائتنا قروا نهلو انت خونا جن بمن كم زخورو بمن كم زقدسو بمن كم زنصو سريت مولو بمن كم زركب سلازفلطو تايلو منيرم سريت زركب دحنت زركب حتيات مستسراي زركب سي بمنين بناء يسوع كريستوس دمي إلهم كلهم نبيات سي تنبيون نيرمية كلهم نبيات سي تناجرون نيرمية ميزن سلازي سب كخورلو سب سريت حتيات كرخول لزخل سب نتصنت زرخولو سب عرفت خرخول لزخل بدم يسوع كريستوس مخانو نبيات تناجرون نيرم سلازي خنا دم زياهير تايجور يزولنا له نتي دم يسوع كريستوس حتياتنا كدمسس مرجمنا كدمسس ودكتنا كدمسس طفاتنا كدمسس نعوسي تاجور أقومه مخدني سريت زبال له حتى مدمسس يتواهلو حفت بيت مقدس أو قدسان وشتي زقمت له كم زين مخدني زبال مخدن تاتاوت بتحت تسرحمو تا مخدن أو لعلياتهم كاو تا مخدن تدم نايت بقع ويكعنايتي نايت تيد حسكا نايت تمسيركم نفت مخدن نسو حسكا يئتو نفت مخدن تبال مالتي كاو تدم نفت مخدن مساتخايو أو تاي يقبر مسيركم التسريت يكاد قندما الشعتا يزبال حتياتنا تشفينو لنا يزبال أتون زنور النبيات أتون زنور نيبولي كدان سوات بمولاتهم تامزون نيرم حتياتنا سي تشفينو لنا بيسوع كريستوس جن حتياتنا تشفين لنا يكوننا نولدنا استوعبوا تشفين لنا تسري لنا ننوينتي تسري لنا مالت ملء توجدوا ملء تدمسيسو تشفين لنا مالت نجزي تشفينو لحرك قلعيم أمنتاي نفسيو الخديم نمجرفت خديم نسكيات خديم جنا اتيوتم أيتودني اتمسويتم أيتودني بني كريستوس دم جن تاي غيرنا نولدنا تسري لنا تدمسيسو لنا سلازي كافتي أب أوريت زنوار مخدن اتنا يسوع كريستوس دم استفليه اتنا أوريت دم تايز قبري نجزيو زشفني نجزيو زحبي نجزيو زخولي اتنا كريستوس دم قن تايز قبري حتيات زدمسس حتيات زوجد حتيات زرحق مالتي أبز زمن زي زقلصو زلو خعيلو نسوت صادق كم زخانة نتي بيسوع زأمن كلون كم زتصدق من تكاري እግዚአብሔር سي أو زمن الناس انت أيوري تيلنا بحثيرو يسوع كريستوس صادق حيواي سامراوي دق أبات كم مخانو كاو حاتيات كاو ودكت كاو تفات كاو كل زرحقة كاو كل رسحات كاو كل حاتيات زرحقة نصه أملاخ مخانو حدا مبل كلايكن بزي نصه أملاخ بزي قدس أملاخ بزي صادق أملاخ بزي كاو حاتياتن كاو نورن كاو نقفيتان زرحق أملاخ بو زأمن دما تاي كم زقبر كم زتصدق يسوع كريستوس تايقبر مسيلكم صادق يو يتصدق سلاماوي سلام يهب أملاخ يو تقتال أملاخ تأزاز أملاخ نخطكون يقبر نوعلو صادق كوينو نسبات يتصدق نوعلو سلاماوي كوينو نسبات سلام يهب نوعلو أملاخ كوينو دك صاد تأزاز أملاخ كون يقبر نوعلو كحات يترحقو دك صاد بشمو كأمنو كلو بشمو تعزز تخونو كلو بشمو مملخ تخونو كلو بشمو تختل تخونو كلو كحاتياتن كودكاتن كورخستن كرحقو يقبر سلازي እግዚአብሔር ኣብ ዘመንና እንታ ኣዮሪቴልና ኢየሱስ ክርስቶስ ጻድቅ ምዃኑ ኢየሱስ ክርስቶስ ሕያዋይ ምዃኑ ኢየሱስ ክርስቶስ ካብ ሓጢያትን ካብ ውድቀትን ካብ ርክሰትን ዝረሓቐ ምዃኑ የርኢ ካላይከ እቶም በተጻድቅ ንሱ በተሕያዋይ ንሱ بتقدس نسو بتسلموا نسو زأمن زختلون دم كم زصدقوا كم زخوروا يريئنا هذه قدس باولس تايول له قصري 27 تنكاو تمكحت دا ابي الله يبن تمكحت دا ابي الله نسو تريفو يو بقبر حق ديو ايكونان بامنات حق ينبا ندحر بكريستوس نتصدق ندحر بكريستوس نخبر ندحر بكريستوس هيوت نركب ابي اللي دا تمكحتي انا حلاو حقيه أنا يسرقون أنا يحسون أنا كم زي زقبري يزبل أنا يدأن له يلان دم معرف روعة قصر خلتا نرى معرف روعة قصر خلتا تايول مسيلكم أبراهام بسروح صديقه انت زخوني له زمك حلو نقر محلو نيرو أو كرمك زياب هرقنا حنت قوا يولون
መጽሐፍ ከታይብል አብርሃም አሚኑ እምነቱ ከም ጽድቅ ኮይኑ ተቆጽርሉ ይብል አይኮነንዶ ናይ ክርስቶስ ደም ጥዕምካ አይኮነንዶ ናይ ክርስቶስ ስጋ ተቆሪሱልካ አይኮነንዶ ክርስቶስ ህይወትካን ዕረፍትካን ኮይኑ እታ አብርሃም ቀደም ዝነበረ አቦካሲ ኢሉ ጽድቂ ንኽሰርሕ ወይም ድማ ጻድቅ ተባሂሉ ንኽጽዋዕሲ ሓደ ዝሰርሐ ግብሪ የብሉም ምናልባት ሰሪሕቱ ዝኸውን ነይሩ አብርሃም እንታይ ይኽበሃል ነይሩ ብግብሩ ጸዲቁ ብስርሑ ጸዲቁ ብስርሑ ዕረፍቲ ረኺቡ ይኽበሃል ነይሩ እንተኾነ ግን ብስርሑ ጸዲቁ ንኸይበሃል ብስርሑ ህያው ኮይኑ ንኸይበሃል ብስርሑ ዕረፍቲ ረኺቡ ንኸይበሃል ብስርሑ ኣብ ቅድሚ እግዚአብሔር ህይወት ረኺቡ ንኸይበሃል እንታይ ገበረን ሓደ እኳ ስለ ጽድቂ ኢሉ ዝሰርሖ ስራሕ የብሉን ታዲያ ገይሩ እቲ እግዚአብሔር ዝኣዘዞ እቲ እግዚአብሔር ዝበሎ ነገር አሜን ኢሉ ተቀቢሉ ቅዱስ ጳውሎስ ሕዝታ ይዝብለሉ አይዳለ ትምክሕቲ የለን ከመይ ጌርካ ክትምክሕ ቅልጽም ዘይብልካ ኃይሊ ዘይብልካ ጸጋ ዘይብልካ ረድኤት ዘይብልካ ኃይልኻማ እግዚአብሔር እዩ ትምክሕትኻማ እግዚአብሔር እዩ ጽድቅኻማ እግዚአብሔር እዩ ጽድቅኻ በኢየሱስ ክርስቶስ ተፈጺሙ ሰላምካ ኢየሱስ ክርስቶስ እዩ ዕረፍትኻ ኢየሱስ ክርስቶስ እዩ እንድሕር በኢየሱስ ክርስቶስ ኮይኑማ አቤዳ አለ ትምክሕትኻ ንስኻ ዝፈጸምካዮ ጽድቂ ንስኻ ዝሰራሕካዮ ሰላም ንስኻ ዝሰራሕካዮ ዕረፍቲ አበሎ የለን ብመን ዳእኻ ረኺብካዮ በኢየሱስ ክርስቶስ ሞይ ትመካሕ ገለ አይሁድ ገለ አሕዛብ ገለ ባርያ ገለ ጨዋ ገለ ግሪካዊ ዝበሃል የለን ኩሉ ብመን ይጸድቕ በኢየሱስ ክርስቶስ ይጸድቕ ኣብዚ ሓለፈ ቁጥሪ 22 እንታይ ኢልና ነይርና ኩሉ ሰብ በኢየሱስ ክርስቶስ አሚኑ ኣብ ቅድሚ እግዚአብሔር ከም ዝጸድቕ ንፈልጥ ኢና ይዝብለለ ቅዱስ ጳውሎስ ማለት እዩ ስለዚ ጽድቅ መን ትምክሕቲ ዝበሃል ደግም ተሪፉ እዩ የለን እወ ሰብ ሕጊ ብምፍጻም ዘይኮነስ ብእምነት ከም ዝጸድቕ ንፈልጥ ኢና ሕጊ ብምፍጻም ዝጸድቕ ሰብ የለን ንምንታይ ተተባሂሉ ድማ ክፍጽም ዝኽእል ሰብ ስለዘየለ እዩ ሓደ ብዙሓት ሓተት ኣሎ ብጣዕሚ ይጭንቑ እሞ ሕጊ ተፈጺመኸ ታኾይነ ዘይጸድቕ ዝብሉ ኣለዉ ሓደ ሕቶ ዘልዕሉ መበል ካልኣይ ከዓ ታኾይነ ብሕጊ ዘይጸድቕ ዝብሉ ኣለዉ ብሕጊ ማይጸድቕባ ሕጊ ተፈጺምካ ስትጸድቕባ ግን ድማ ኣይትፍጽምን ዓቕሚ ይብልካን ጉልበት ይብልካን ሕጊ ክትፍጽምሲ ኣይትኽእልን ቅልጽም ካብ ሰብ ዝበሃልሲ የለን ጸጋ ካብ ሰብ ዝበሃልሲ የለን ከይሰረቅካ ከይሓስኻ ከይዘምውኻ ሓውካ ከይጸለምካ ካብ ፍርዲ እግዚአብሔር ርሒካሲ ክትነብርሲ ኣይትኽእልን ይዝብለሎ እቲ ወንጌል እዩ ዝብለሎም እቶም መጽሓፍቲ ከምኡ እዮም ዝብለሎም ስለዚ እንድሕር ኣብ ትሕቲ ሕጊ ኮይንካ ኣብ ትሕቲ ሞት ኢኻ ኣብ ትሕቲ ፍርዲ ኢኻ ኣብ ትሕቲ ሞት ኣብ ትሕቲ ፍርዲ እንተኮይንካ ድማ ክድሕንን ጻድቅ ክትበሃልን ኣይትኽእልን ንዓኻ ዘዋፀካ እንታይ ከም ጳውሎስ ምዃኒ እንታይ ምዃን ኣነ ጸጋ እግዚአብሔር ይቃለልን ከመይ ገይረ ክቃለል ብኡ እንድየ ድሕነ ብኡ እንድየ ኸቢረ ብኡ እንድየ ጸዲቐ ኣነ ከም ጳውሎስ ማ ኣብ ካሊእ ዓለም ኩየ ነይረ ኣብ ካሊእ ስብከት ኩየ ነይረ ኣብ ካሊእ ዝርፊ ኩየ ነይረ ኣብ ካሊእ ውድቀት ኩየ ነይረ እዩ ዝብል ስለዚ ቅዱስ ጳውሎስ እዚ እንታይ ዝብለሉ እወ ሰብ ብሕጊ ብምፍጻም ዘይኮነሲ ብእምነት ከም ዝጸድቕ አሜን ወአሜን ኢልና ንፈልጥ ንሰብኽ ነምህር ንናገር እግዚአብሔር ናይ አይሁድ አምላኽ ጥራሕ ድዩ ናይ አሕዛብ አምላኽ እንደ ኣይኮነን ናይ አሕዛብ ንባ ስለዚ እግዚአብሔር ናይ አይሁድ ጥራሕ ዘይኮነስ ናይ መን አምላኽ ሆኒ ናይ አሕዛብ ናይ ኩላቶም ባ ክብር ምስጋና ንሽም ይኹን ብድጋሚ ስለዚ ናይ ኩሉ ባ ባይዞይ አይሁዳን ናይ በይኖም ገይሮም እዮም ዝሓስብዎ ነይሩ በተለይ ተዓሰርተ ሕጊ ምስተዋም ገለታት ምስተገበረሎም በቃ ናይ በይንና እዩ የለን ንኻሊእ ኣይወሃብን እግዚአብሔር ናይ በይንና እዩ ስለዚ አንተ ኢልና ነይርና በዚ ነገር እዚ ኢልና ነይርና አፈላላይ የለን ብመን ብክርስቶስ ንስኻ አይሁዳዊ ንስኻ አሕዛብ ዝበሃል የለን ሕዚ ድማ ታይሊ ደግሞ ኣሎ እግዚአብሔር ናይ መን እዩ ናይ ኩሉ ናይ መን ናይ አይሁድ ናይ መን ናይ አሕዛብ ናይ ኩሉ ብቻ ታይ ዝደል እግዚአብሔር በክርስቶስ ክትአምን በክርስቶስ ክትእዘዝ ናይ ክርስቶስ ሰዓቢ ናይ ክርስቶስ ተኸታሊ ናይ ክርስቶስ ተኣዛዚ ክትከውን እንድሕር በክርስቶስ ተኣዛዝን አማንን ኮይንካ ግን ንስኻ አይሁዳዊ ኢኻ ንስኻ አሕዛብ ኢኻ ንስኻ ባርያ ንስኻ ጨዋ ንስኻ ግሪካዊ ንስኻ ጓል ንስኻ ወዲ ዝበሃል የለን ምክንያቱ እግዚአብሔር ታይ ስለ ዝርኢ እዩ የለን ዘሎ ነቲ ደም ክርስቶስ እዩ ዝርኢ ነቲ ሓደ ዝገበረና ደም ክርስቶስ እዩ ዝርኢ ونحن أفتدهم تحت دم كريستوس عندنا تليلنا نينا زاهر كل حقبل كلسي نتنا كريستوس دم يزري نتدم السكر كله دم أتدم نقولاتنا حدث لزجورنا هين نخون حد خوينا نرأيه مالتي حدث جورنا زاهر بدقامي كبر مسجنا نيوس حيو مودة أتا غطري ثلاثة حدا تايون غطر ثلاثة أتي نجروز بأمنات نزي جروزون بأمنات زاد صدق زاهر حدا يو እግዚአብሔር ናይ አይሁድ ጥራሕ ድዩ ኢሎ ኣይኮነን ናይ መንዳ ናይ አሕዛብን
ስለዚህ አውዚ ታይብለለ ማለት የቁጥር 30 እምባርከሲ ነተስተገረዘ በእምነት ነተዘይ ተገረዘ በእምነት ዘጸድቅ እግዚአብሔር ክብር ምስጋና ንጽሐዩ ሓደ እዩ ኣብዚ ሓለፈ ትምህርትና ታይና ለና ይር ቅዱስ ጳውሎስ አታገሩዝ በውሽጥኻ ተኣዛዝ እግዚአብሔር ተዘይ ኮይንካ እታ ምግራዝ ከም ዘይገርዘት ክትኮነካ እያ አታ ዘይተገረዝካ ድማ እንድሕርን እግዚአብሔር አሚንካ ተኣዚዝካዮ እታ ዘይምግራዝ ከም ገርዘት ክትኮነካ እያ ናለደነ ይር ሓቂ ወዶ ኣብዚ ከመጽ ታይብለለ እታ ገርዘት ና እምነት ይቀይራ እታ እምነት ታይብላ አንተ ዝተገረዝካውን እንድሕር ንክርስቶስ አሚንካዮ አታ ዘይተገረዝካውን ንክርስቶስ እንድሕር አሚንካዮ እግዚአብሔር ናይ ኩላትካ እዩ ኢትዮጵያውያን ከ ይተገረዝናን በመጽሐፍ ቅዱስ ተኣዚዝና ይተገረዝና ገርዘት ዝበሃሉን ምናልባት ከም ተሐዲስ ኪዳን ንገብሮ ዘለና ንጥዒናና ከም ተደኳተር ዘልዎ ንጥዒናና ተዘይ ኮይኑ በመጽሐፍ ቅዱስ መሰረት ተኣዚዝና አይተገረዝናን እግዚአብሔር ይመስገን ግን ከይተገረዝና ንሃለና ግን ምስተም ገሩዛት ሓዊስና ምስተም ገሩዛት ደሚሩና በምንታይ በእምነት በምንታይ በቲ ናይ ክርስቶስ ተኸታሊ ምዃን እምበኣር ንሕጊ በእምነት ነፈርስ ዲና ዘለና ኣይፋልናን እቲ ሕጊ ባነጽንዕ ከመይ ጌርና ምክንያቱ ገላትያ 2:21 እንታይ ዝብል ሕጊ ተክግብር መጽዩ ኃጢአት ክገልጽ እንድሕር ኃጢአት ክገልጽ መጽዩ ድማ ኣነ ኃጢአተኛ ንስኻሲ ኃጢአተኛ ኢኻ ውዱቕ ኢኻ እዩ ዝብለና ኣሎ ስለዚ ውዱቕ ኢኻ ኃጢአተኛ ኢኻ ካበለኒ ነቲ ሕጊ ብምንታይ ክሽንፈ ዝኽእል ኣነ ብእምነት ንክርስቶስ ብምኽታል ነዚ ድማ ኣብ ፊልጵስዩስ መልእኽቲ እንታይ ዝብል ቅዱስ ጳውሎስ ንዓይ ህይወት ማለት ክርስቶስ እዩ ምስኡ ተሰቒለ ምስኡ ተሲኤ ኃጢአተይ ታይጌሩለይ ቀቢሩለይ ክትስእ ከሎ ድማ ኃጢአት ምስተስራየይ ሒዙለይ ተሲኡ ናበለይ ዝናገር ማለት እዩ ስለዚ ጠቕልል ብዝበለ ኣብቲ ናይ ልሙዓን ትምህርትና ካብ ቁፅሪ 21 ክሳብ 31 ዘሎ እንታይና ተማሂርና እወ ጎይታናን መድሓኒትናን ኢየሱስ ክርስቶስ ናትና ዕረፍቲ ናትና ክብሪ ከም ምዃኑ ብዝነበረና ቅልጽም ብዝነበረና ሓይሊ ብዝነበረና ምምልላስ ብዝነበረና ተግባር ክንድሕንን ክንከብርን ኣይከኣልናን ክንከብረሉ ክንድሕነሉ ህይወት ክንረኽበሉ ዝተኣዘዘ መን እዩ ተኢልና ጎይታናን መድሓኒትናን ኢየሱስ ክርስቶስ ኣብ ግብረ ሐዋርያት ምዕራፍ 4 ተገሊጹ እዩ ክንድሕነሉ ህይወት ክንረኽበሉ ሰላም ክንረኽበሉ ዕረፍቲ ክንረኽበሉ ህይወት ክንረኽበሉ ዝተዋሃበና ሽም ኣብ ትሕቲ ሰማይ ዘሎ ሽም ሓደ እዩ እሱ ድማ ናይ መን እዩ ናይ ኢየሱስ ክርስቶስ እዩ ናይ ኢየሱስ ክርስቶስ ሽም እንታይ ይገብር እንድሕር ኢልና ህይወት ይህብ ዕረፍቲ ይህብ ሰላም ይህብ ኃጢአትካ ይድምስስ ኃጢአትካ ይውግድ ምስ እግዚአብሔር የተዓረብ ናብ እግዚአብሔር የቃርበካ ናብ እግዚአብሔር የማጸካ ማለት እዩ ግን እምነት ሰብ በእምነት ይጸድቅ ስለዝበልናሲ ሕግ ነፍርሰልና ማለት ቢ ኣይኮነን እወ ምናልባት ከም ሓደ ኣብ ዝሓለፈ ናይ ቅዱስ ጳውሎስ ዝረአናዮ ትምህርትናሲ ገምጢሎሞ ኢሉ هو تايلون قمت إلمو نحر بكريستوس تصديقكم نحر بكريستوس كبيركم تاي مالتي بخالي يبالا كريستوس تحتي أتسلزخنا انت سكت حسو انت سكت زمو انت سكت سرق تغيليخا إلنا كم سبقنا تايلون قمت إلمو حما قوارمو صبوك ترخويخم إلهم تمرتنا قمت إلهم كمو جن أيقونن تختال كريستوس مخان مالت أمان كريستوس مخان مالت كاو حاتيات كاو رخصات كاو ودك التفاليخة بناي كريستوس تأزازنت بناي كريستوس صدقي من مرلاس مالتي مودات حنتقال كنقرأكم كود كريستوس أوانا زلت فقري بمتى قلت سويلنا بسقلته بقرفاته نحنا أو زلوا فقري ويكا أو كريستوس زلنا فقري بمتى نقلت سنحريلنا بمئزاز تايزو المزاز يوحنس وانجيل معرف 10 دقه يلنا ندحر تفتونو خينكم تزازي حلو سلازي لكريستوس ادحينونا اخبيرونا انصيهنا إلنا نحسبن نأمن ندحر كوينا تاي نقبر اتزاززنا تزاز دما بقدسنا بنصهنا نملالس بقدسنا بنصهنا كنملالس ጎይታ እግዚአብሔር አምላክ ሐግዘና ቃልካ መንጽዩ ቃልካ ቀዳስዩ ቃልካ ነህይወት መርሐይሞ ተደጋጋሚ ኩሉ ጊዜ ትምህራና ትግስጸና ዕረፍቲ ክብሩን ትመርሐና ለሃሞ ካብ ቃልካ ካብ ቅድስናኻ ከይወጻና ዘለዓለም ብጸጋኻ ብዕረፍትኻ ብክብርኻ ክንምራሕ ጸጋኻ ሓድነትካ ረድኤትካ ላኸልና ስብሐት ለእግዚአብሔር